ሰላምታና ንዓኹም ክቡራት ተኸታተልቲ ናይዛ ቻነል። ሓጸርቲ ዜናታት ስፖርት ኣወሃሂድና ቀሪብና ኣለና። ክትስዕቡና ብኣኽብሮት ንዕድም። ዛንታ ኣቸርቢ ምስ ኣብ ፊልም እንረኽቦ ጠባይ። ታሪኽ ህይወት ዝጽሕፉ ጸሓፍቲ ንዛንታ ኣቸርቢ ኣደናቒ ሲናርዮ እናበሉ ይገልጽዎ። ኣብ መበል 37 ዕድሚኡ፣ ኣብ መበል 95 ደቂቕ ናይ ጸወታ፣ ኣብ ልዕሊ ባርሴሎና ሸቶ ብምምዝጋብ ቀዳመይቲ ሸቶኡ ኣብ መድረኽ ኤውሮጳ ኣመዝጊቡ። እዛ ሸቶ ንጋንትኡ 3-3 ከም እትመዓራረ ብምግባር ናብ ናይ ፍጻመ ጸወታ ንኽትሰግር ልዑል ተራ ዝነበራ። እንሆ ኸኣ ኢንተር ድሕሪ 2010 ናብ ናይ ፍጻመ ጸወታ ሻምፒዮንስ ሊግ በጺሓ። ስም ኣቸርቢ ድማ ጎሊሑ ይጽዋዕ ኣሎ። ታሪኽ ህይወት ኣቸርቢ ታሪኽ ኩዕሶ እግሪ ጥራይ ዘይኮነ፣ ንፊልም ዝበቅዕ ዛንታ እናተባህለ ኸኣ ይግለጽ። ዛንትኡ ዛንታ ቃንዛ፣ ውድቀትን ከም እንደገና ምትሳእን ዘጠቓለለ እዩ። ኣቸርቢ ምስ ክለብ ፓቪያ ወግዓዊ ጸወታ ጀሚሩ። ምስ ዝተፈላለያ ክለባት ድሕሪ ምጽዋት ድማ ናብ ኤሲ ሚላን ምስ ተሰጋገረ ሕልሙ ህያው ዝኾነ መሰለ። እንተኾነ ግና ህይወት ካልእ ብድሆ ቀሪባትሉ። ሞት ኣቦኡ ኣብ ጸቕጢ ስለ ዘእተዎ ግዳይ ወልፊ ኣልኮላዊ መስተ ክኸውን ተገደደ። ሓደ እዋን ኣብ ዝሃቦ ቃል፣ ኩዕሶ እግሪ ከመይ ጌርካ ከም እትጻወት ዝረሳዕክዎ መሲሉኒ ነይሩ። እቲ መናገፊ ኣልኮላዊ መስተ ኮይኑ ረኺበዮ። መንሽሮ ግና ካብዚ ኣውጺኡኒ፣ ንኽቃለስ ሓያል ምኽንያት ኮይኑኒ ይብል። ኣቸርቢ ኣብ 2013 ብመንሽሮ ፍረ ነብሲ ተጠቒዑ። ድሕሪ መጥባሕቲ ምምሕያሽ እኳ ተገበረ፣ መሊሱ ግና ብኢስዎ። ናይ ኬሞተራፒ ሕክምና እናተኸታተለ ናብ ልምምድ ምምልላስ ኣየቋረጸን። ኣቸርቢ ሕማም መንሽሮ በዲሁ ስሙ ብምኹላዕ ወሳኒ ተጻዋታይ ኢንተር ሚላን ክኸውን ከኣለ። ኣብ 2017 ልዕሊ ማንም ተጻዋታይ ሴሪኣ ዝበዝሐ ደቃይቕ ተጻዊቱ። ኣቸርቢ ክልተ ግዜ ሕማም መንሽሮ ከም ዘለዎ ተረጋጊጹ። ክልተ ግዜ ነቲ ከቢድ ሕማም ስዒርዎ። ምስ ወልፊ ዝነበሮም ገበነኛታት ኣዕሩኽ ብዝነበሮም ምትእስሳር ግዳይ ከቢድ ወልፊ ኣልኮላዊ መስተን ጭንቀትን ኮይኑ። ነዚ እውን ስዒርዎ። ኣብ 10 ዝተፈላለያ ክለባት ኢጣልያ ተጻዊቱ። ንኢንተር ድማ ድሕሪ 15 ዓመታት ናብ ናይ ፍጻመ ጸወታ ክትበጽሕ ወሳኒ ተርኡ ኣበርኪቱ። በዚ ድማ እዩ ኣቸርቢ ኣብ ሓቀኛ ዓለም እንረኽቦ ናይ ፊልም ጠባይ ወይ ካራክተር ከብሎ ዝበቕዐ። ኣርሰናል ዋንጫ ክትርኢ እትሓፍር ክለብ። ኣርቴታ ኣርሰናል ኣብ ፓሪስ ታሪኽ ክትሰርሕ ምዃና ብድፍረት ተዛሪቡ ነይሩ። እንተኾነ ሕሉፍ ታሪኾም ዝሃደኖም ክመስል ናይ ሻምፒዮንስ ሊግ ጉዕዞኡ ብውድቀት ተዛዚሙ ይርከብ። ኣርቴታን ተጻወቱን ኣብ ካልኣይ እግሪ ጸወታ ፍርቂ ፍጻሜ ሻምፒዮንስ ሊግ ብፒኤስጂ 2-1 ተረቲዖም፣ ብድምር ውጽኢት 3-1 ተሳዒሮም። ኣሰር እተን ብፒኤስጂ ኣብዚ ዓመት ዝተገለፋ ክለባት እንግሊዝ፣ ማንቸስተር ሲቲ፣ ሊቨርፑልን ኣስቶን ቪላን ተኸቲሎም ይርከቡ። ጋነርስ ካብ ኤፍኤ ካፕ፣ ካራባኦ ካፕ፣ ፕሪምየር ሊግ፣ ሻምፒዮንስ ሊግን ተሰናቢቶም ንሓምሻይ ግዜ ብዘይ ዋንጫ እዚ ዓመት ይዛዝምዋ ኣለዉ። ኣርቴታ ካብ ፍርቂ ፍጻመ ምስንባቶም ኣመልኪቱ ኣብ ዝሃቦ መግለጺ፣ ኣብዚ ዓመት ኣብ ሻምፒዮንስ ሊግ ካብ ኣርሰናል እትበልጽ ጋንታ ኣይነበረትን ክብል ተሰሚዑ እዩ። ኣርሰናል ኣብ 2020 ብኣርቴታ ተመሪሓ ዋንጫ ኤፍኤ ካፕ ድሕሪ ምልዓላ፣ ንሓሙሽተ ዓመታት ኣብ ከብሓ ዝኾነት ዋንጫ ከተቕምጥ ኣይከኣለትን ዘላ። ብጠቕላላ ድማ 5 ዓመት ኤፍኤ ካፕ፣ 21 ዓመት ፕሪምየር ሊግ፣ 33 ዓመት ሊግ ካፕ ኣየርኣየትን። ካብታ ናይ መወዳእታ ዋንጫ ድማ 1739 መዓልታት ብዘይ ዋንጫ ገይራ ኣላ። ኣርሰናል ወርልድ ክላስ ተባሂሎም ዝጽውዑ ተጻወትቲ ከም ዴክላን ራይስ፣ ቡካዮ ሳካ፣ ማርቲን ኦዴጋርድ ሓቒፋ፣ ከም ማይልስ ሉዊስ ስኬሊ ዝኣመሰሉ ትስፉዋት ተጻወትቲ እውን ሒዛ ዋንጫ ክሕረማ ጨካን ክውንነት ኮይኑዋ ይርከብ። በዚ ኸኣ ኣርቴታ ካብ መንበር ምዕላም ኣርሰናል ይሰናበት ዝብል ዘስግእ ድምጺ እኳ እንተዘየሎ፣ ተጨባጢ ዓወት ከምጽኣላ ግና ኣብ ብርቱዕ ጸቕጢ ሸሚምዎ ኣሎ። ኣርሰናልን ደገፍታን ከኣ ብዘይ ዝኾነ ምስምስ ንቕድሚት ብምጉዓዝ ዓወት ክርእዩ ይብህጉ ኣለዉ። ብቁጽራዊ ሓቂ ክረአ እንከሎ፣ ሊቨርፑል በዚ ሎሚ ዓመት ኣዋህሊላቶ ዘላ ነጥቢ ፕሪምየር ሊግ ክዓትሩ እንከለዉ፣ ኣርሰናል ዓሚ 89 ነጥቢ ኣኪቦም ካልኣይ፣ ቅድሚ ዓመት ድማ 84 ነጥቢ ኣኪቦም ካልኣይ ደረጃ እዮም ሒዞም ነይሮም። ኣርሰናል ናይ ሎሚ ዓመት ካልኣይ ደረጃ እንተውሒሶም ሃትሪክ ክሰርሑ እዮም። ሎሚ ዓመት ብዘንጸባረቕዎ ብቕዓት ብዝነበሮም ዕድላት ዋንጫ ፕሪምየር ሊግን ሻምፒዮንስ ሊግን ክዓትሩ ይግብኦም ነይሩ። እንተኾነ ዋንጫ ክርእዩ ዝሓፍሩ እንክመስሉ ዝነበሮም ዕድል ክጥቀሙሉ ኣይከኣሉን። በዚ ድማ እዩ ኣከፋፋሊ እንግሊዝን ኣርሰናልን ዝኾነ ዴክላን ራይስ እዚ ክኸውን ኣይነበሮን፣ ቀሪብና ኢና ነይርና። ኣርሰናል ናብ ዋንጫ በጺሓ ክትዕወት ይግባእ ነይሩ፣ ግን ንገብሮ ነገር የለን። ብዙሓት ከዋኽብቲ ናብ ቅድሚት ክመጹ ተቐንዝዮም እዮም። እዚ ንተጻወትትን ኣሰልጣንን ኣሳቓዩ ጉዳይ እዩ። ናብ ሙኒክ ክንበጽሕ ደሊና ነይርና፣ ግና ንሕና በዚ ኣይንግለጽን ኢና፣ ክንምለስ ኢና ኢሉ። ኣርቴታ ናይ ዓወት ኣሰልጣኒ ምዃኑ ዘመስከረሉ ግዜ ይቑጸር እዩ ዘሎ። ኣርሰናልን ዋንጫን ክሳዕ መዓስ እየን ተረሓሒቐን ክጸንሓ? ከምቲ ተጻወትን ደገፍትን ኣርሰናል ንዓመታ የራኽበና ክብልዎ ጀሚሮም ዘለዉ፣ ንዓመታ ዓመት ኣርሰናል ዶ ትኸውን ዋላስ ኣርሰናል ዋንጫ እናሓፈረት ክትቅጽል እያ? ሓቢርና ክንሪኦ ኢና። ስሎት ሓምሻይ ኣሰልጣኒ ኣብ ቀዳማይ ዓመቱ ዋንጫ ዘልዓለ ኮይኑ ኣሎ። ኣሰልጣኒ ሊቨርፑል ስሎት ኣብ ታሪኽ ፕሪምየር ሊግ ምስቶም ኣብ ቀዳማይ ዓመቶም ዋንጫ ከልዕሉ ዝበቕዑ ኣርባዕተ ኣሰልጠንቲ ተሰሪዑ። ነዚ ክብሪ እቶም ስሙያት ኣሰልጠንቲ እቲ ሊግ ዝኾኑ ኣሌክስ ፈርጉሰን፣ ኣርሰን ቨንገር፣ ፐፕ ጓርዲዮላ፣ የርገን ክሎፕ ክበጽሕዎ ዘይከኣሉ እዮም። ምስ ሌስተር ሲቲ ብምዃን ኣብ 2015ን 16ን ዋንጫ ፕሪምየር ሊግ ዘልዓለ ክላውዲዮ ራኔሪ ብጊድኡ ካብ 2000 ክሳብ 2004 ኣብ ዘሎ ግዜ ንቸልሲ የሰልጥን ብምንባሩ ምስዞም ሓሙሽተ ኣሰልጠንቲ ኣይጽብጸብን እዩ። ነዚ ክብሪ ዝበቕዑ ኣሰልጠንቲ ምስ እንምልከት፣ ጆዜ መሪኖ 2004ን 5ን። ሞሪኖ ድሕሪ እቲ ዘይርሳዕ ዓወት ኣርሰናል ናይ 2003ን 4ን ስዒቡ ናብ ቸልሲ መጺኡ። ሞሪኖ ንፖርቶ መሪሑ ዓወት ሻምፒዮንስ ሊግ ምስ ኣረጋገጸ፣ ንሪካርዶ ካርቫልዮ ሒዙ ብምምጻእ ምስ ጆን ቴሪ ዘደንቕ ጥምረት ክፈጥሩ ብምግባር ንፒተር ቸክ ሓዊሱ ኣብ ማእከል ንማኬሌሊ ኣቐሚጡ ዘይትድፈር ቸልሲ ሰሪሑ። ምስ ማንቸስተር ዩናይትድ ኣብ ዘካየዶ መኽፈቲ ጸወታ 1-0 ብምዕዋት መዊስዎ። 95 ነጥቢ ብምእካብ ድማ ኣብ ቀዳማይ ዓወቱ ንቸልሲ ዋንጫ ዓቲሩ። ካርሎ ኣንቸሎቲ 2009ን 10ን። ቸልሲ ድሕሪ እቲ ህልኸኛ ኣሰልጣኒ ዝኾነ ሞሪኖ ብተኸታታሊ ንኣቭራም ግራንት፣ ፊሊፐ ስኮላሪ፣ ጉስ ሂዲንክ መንበር ምስልጣን ኣረኪባ ዓወት ፕሪምየር ሊግ ክትረክብ ኣይከኣለትን። ኣብ ከምዚ ወጣሪ ኩነታት እንከላያ ድማ ኣብ 2009 ንኢጣልያዊ ካርሎ ኣንቸሎቲ ዝቖጸረቶ። ኣንቸሎቲ መዝነት ምስልጣን ምስ ተረከበ ነቲ ኣብ ትሕቲ ሞሪኖ ኣብ ምክልኻል ተመርኲሱ ዝነበረ ቅዲ ጸወታ ቸልሲ ናብ ምጥቃዕ ብምልዋጥ ዝተፈላለየ ክብረ ወሰናት ከም ትሕዝ ገይርዋ። ቸልሲ ኣብ ትሕቲ ኣንቸሎቲ 103 ሸቶ ብምቑጻር ዝበዝሐ ሸቶ ከተመዝግብ እንከላ ብገፊሕ ናይ ሸቶ ጸብለልታ ድማ ጽዋእ ፕሪምየር ሊግ ዓቲራ። ማኑዌል ፔሌግሪኒ 2013ን 14ን። ሮቤርቶ ማንቺኒ ኣብ ካልኣይ ዓመቱ ንማንቸስተር ሲቲ ናይ ፈለማ ናይ ፕሪምየር ሊግ ዋንጫ ከም እትዓትር ድሕሪ ምግባሩ ነታ ጋንታ ናይ ዋንጫ ክብራ ንኽትዕቅብ ብዘይምኽኣሉ እዩ ተሰናቢትዋ። ንዕኡ ተኪኡ ዝመጸ ድማ ማኑዌል ፔሌግሪኒ እዩ። ፔሌግሪኒ ኣብ 2013 ሰር ኣሌክስ ፈርጉሰን ንዩናይትድ ምስ ገደፋ ናብ ሲቲ ብምምጽኡ እቲ ናይ ዋንጫ ቅልስ ምስታ ጎረቤት ዘይኮነ ምስ ሊቨርፑል እዩ ኮይንዎ። ሊቨርፑል ብጀራርድ እናተቐለሰት ብሸቶታት ስዋረዝ እናደመቐት ተፈራሒት ጋንታ ኮይና ነይራ። ፔሌግሪኒ ድማ ከም ያያ ቱረ ዝኣመሰሉ ምኩራት ተጻወትቲ ኣኽቲቱ ኣብ ቀዳማይ ዓመቱ ንሊቨርፑል ብ2 ነጥቢ በሊጹ ዋንጫ ከልዕል በቒዑ። ኣንቶኒዮ ኮንተ 2016ን 17ን። ኣብ ዘመነ ኣብራሞቪች ኣብ ቀዳማይ ዓመቱ ሳልሳይ ናይ ቸልሲ ኣሰልጣኒ ዋንጫ ፕሪምየር ሊግ ከልዕል ዝበቕዐ ኣንቶኒዮ ኮንተ እዩ። ኮንተ ንቸልሲ ክርከባ እንከሎ ንሱ ወቕቲ ሞሪኖ ኢሉ ኣብ ዝጽውዖ ተሓሲቡ ዘይፈልጥ ኣብ ድሕሪት ዝኾነትሉ ግዜ እዩ። ጉስ ሂዲንክ ከም መሰጋገሪ ኣሰልጣኒ ንቸልሲ እኳ ተተረከባ ካብቲ ኣትያቶ ዝነበረት ቅልውላው ብዙሕ ኣየናገፋን። ኮንተ እምበኣር ነዛ ድኽምቲ ቸልሲ ተረኪቡ ናብ ዓወት ክመልሳ እዩ መዝነት ተዋሂብዎ። ከምቲ ትጽቢት ዝተገበረሉ ድማ ንተጻወትቱ ተወሳኺ ናይ ልምምድ ግዜ ብምሃብ ኣካላዊ ጥንካሬኦም ከም ዝመልሱ ብምግባር ኣብ ቅዲ ጸወታ 3-4-2-1 ከም ዝርዕሙ ገይሩ ንቸልሲ ኣኽሊል ፕሪምየር ሊግ ክትደፍእ ኣኽኢልዋ። ኣርነ ስሎት እምበኣር ነታ ድሕሪ ክሎፕ ክትሰርር ድያ ዝተባህለላ ሊቨርፑል ተረኪቡ ኣብ ቀዳማይ ዓመቱ ጽዋእ 2024ን 25ን ከም እትዓትር ገይርዋ ይርከብ። እንታይ ከ ይበሃል ኣሎ? ሰለስተ ክለባት እንግሊዝ ንኣጥቃዓይ ባየር ለቨርኩሰን የቋምታ ከም ዘለዋ ተገሊጹ። ምንጭታት ስፖርት ከም ዝሕብርዎ ኣርሰናል፣ ማንቸስተር ዩናይትድ፣ ቸልስን ኣብ ኩሉ ግጥማት 30 ሸቶ ኣቑጺሩ ንዘሎ ቸክ ሪፓብሊካዊ ተጻዋታይ ፓትሪክ ቼክ ንምፍራም ልዳት ለቨርኩሰን ይኩሕኩሓ ኣለዋ። ኣየነይቲ ክለብ ነዚ ዕዳጋ ናይዚ ተጻዋታይ ትመርሖ ከም ዘላ እኳ እንተዘይተነጸረ፣ ካብ 30 ክሳብ 40 ሚልዮን ፓውንድ ዘውጽአት ጋንታ ግና ኣብ ክራማት ነዚ ተጻዋታይ ክትውንኖ እያ። ኣርሰናል ንናይ ኤፕስዊች ወዲ 22 ዓመት ኣጥቃዓይ ሊያም ዴላፕ ንምፍራም ተገዳስነታ ክትገልጽ እንከላ፣ ነቲ ስሙ ምስ ሪያል ማድሪድ ተተሓሒዙ ዝለዓል ዘሎ ዊልያም ሳሊባ እውን ውዕሉ ንምንዋሕ ዝርርብ ጀሚራ ከም ዘላ ተሓቢሩ። በኹሪ ወዲ ክርስትያኖ ሮናልዶ፣ ሮናልዶ ጁኒየር፣ ናይ ትሕቲ 15 ዓመት ሃገራዊት ጋንታ ፖርቱጋል ክውክል ንፈለማ ግዜ ተረቒሑ። ወዲ 14 ዓመት ሮናልዶ ጁኒየር ምስታ ወላዲኡ ዝጻወተላ ዘሎ ክለብ ኣልነስር ኣብ ታሕሳስ 2022 እዩ ተጸንቢሩ። ወላዲኡ ሮናልዶ በዚ ንወዱ ዝመጾ ዘሎ ጻውዒት ኣመልኪቱ ኣብ ማሕበራዊ መራኸቢታት "ብኣኻ ኩሩዐ ዝወደይ" ክብል ጽሒፉ ኣሎ። ፍትዋት ተኸታተልትና፣ ንሎሚ ዝሓዝናዮ ትሕዝቶ ኣብዚ ፈጺምና ኣለና። ከም ወትሩ ሼር፣ ላይክ ከምኡውን ኮመንት ብምጽሓፍ ዘለኩም ርእይቶ፣ ነቐፌታ ከምኡውን ምትብባዕ ክትቡና ንላቦ። ብዝተረፈ ሰላም።